ከፈቀደ ጠላት አይስጥህ ከሰጠህም ደንቆ ጠላት አይስጥህ ይባላል ሎርድ ኦፍ ኢግኖራንስ ይላሉ ፈረንጆች ሎርድ ኦፍ ኢግኖራንስ ደንቆሮ ጠላት ዛሬ ሳይሆን ነገን ነው የሚገለው ጠላት አሁን ይገላል ደንቆሮ ግን ልጅ ተውዘት እንዳይደርጉ ነገን ይገላል ዛሬ ብቻ ሳይሆን ኢማጂን ልጆች ተውዘት እንዳይዱ የሚከለክል ነፃ አውጪ ታጋይ ያልተማረ ሰው ነገ ሰብስቦ ምን አይነት መንግስት እንደሚሆን አስቡት ምን ሊፈጠር እንደሚችል መገመት ጎረቤቶቻችንን ካልያዝን ፈተና ይገጥመናል የሚል ሐሳብ ነበረን ደሞ አየነው በተግባር ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል መታረቃችን የግለሰቦች አለመሆኑ كم تريد لهم اسمعوا دحن መታረቃችን የህዝቦች መሆኑን ከኤርትራ መንግስት በላይ የኤርትራ ህዝብ በተግባር አሳይቶናል እሱም በኋላ መጣበታለሁ ሶማሌ ስንሄድ በተደጋጋሚ አንስቻለሁ ደግሞ አቋሜን ለመግለጽ ሊመቸኝ ቀይሕ ባህሪ በዘመልከት በተደጋጋሚ አልዕልየ ዳግም ዘለነ መርገትን መግላጽ ከተመን ምንቲ እስራኤል ጎበታት ጎላን ስለምንታይ ሒዛቶም እስራኤል ጎበታት ጎላን ዝሓዘትሉ ምክንያት ንሃገራዊ ድሕነተይን ህልውና ይጸገም ከጋጥመን ይኽእል ኢላ ስለዝኣመነት እዩ ኢትዮጵያ አፍ ደገ ባህሪ አይድልያን ኢሉ ዝኣምን ሰብ ድማ ሓደ ተፈጥሮአዊ ሕጊ ዝስሕዝ ዘሎ ይመስለኒ ሰብ ይውለድ ይዓቢ ይኣርግ ይመውት እዚ ተፈጥሮ እዩ ቀይሕ ባህርን ኢትዮጵያን ምን ከምዚኦም ቀኒው 33,000 ረኮብራ ገለመታት ንኸፈለ በዓፋር خطف ዝቀኒ ተጋባይ ብዙሕ ነይሩ ሎማ ዓንተት መንገድ ኣየር ምኽፋቱ ጽዕዋ ባንክ ዝነበረ ብጭንና ኣብ ሸቐጣት ዘጋጠ መፍትናይ ማሕበር ኢኮኖሚ ጸገማት ዝፈጠረ ፍትሕ ትግራይ ቁሩቡን ርግዓት ዝህብ ዓንፈት ዝህብ ኩነታት ኮይኑ እዩ ከምኡውን ምስቲ ናይቲ ኩናት ጉዳይ እውን ሕጂ ስረጊዑ ብዲናዊ ኖርማል ክትኽምለስ እዩ ዝብሉ እውን ብዙሕ ሰብ ተስፋየሉ እዩ ጽቡቕ ንፋስ ዝነፍስ ነው ዝብሉ እዋን ኮይና ኢና ተረኺና ከመይ ሪኢኻ ሃዋህው ናበይ ገጽ ይብሉ ጽቡቕ በተወሰነ መልክዑ ሕዚ ትግራይ ዘሎ ኩነታት እዩ ሓደ ምስቲ ኣብ ውግእ ዝቐኒ ምስ ዝነበረ ምንቅስቓስ ከም ህዝቢ ብጣዕሚ ተረቢሹ ጸኒሑ ከምኡውን ኩነታት እውን ይፈልጦ ነይሩ ዝነግሮ እውን ኣይነበረ ውልጡፍ መፅኡ ካብ ብተፈላለዩ መንገዲ ካብ ንዛረቦ ንሕና ወፃኢ እዚ ዝበሃል ኣይነበረን ካብኡ ቅድሚ ትማሊ ትናለና ከምዚ ሰር ኣስመሮም ለገሰ ኣብዚ ኣላት ሓበሬታ ከርየኩም ፌርዚት ስነ ስርዓት ናይ ሞቱ ስእሊ ነራ ዕለተ ልደት ናይ ብዛዕባ ሞቱ ትገልጽ ሓበሬታ ነራ ብዝኾነ ፕሮፌሰር ኣስመሮም ለገሰ ሓደ ካብቶም ዓበይቲ ምሁራት ናይ ኤርትራ ኣብዚ ቀረባ መዓልታት ከም ዝሓለፉን ብዛዕባ ድማ ካባና ማዕረ ኤርትራውያን ህዝብ ኦሮሞ ብዛዕባ ብዙሕ ክጽሕፉን ክዛረቡን ይርኢ ስለ ዘለኹ ኢትዮጵያ አንድ አባባል አለ ፈጣሪ ከፈቀደ ጠላት አይስጥህ ከሰጠህም ደንቆ ጠላት አይስጥህ ይባላል ሎርድ ኦፍ ኢግኖራንስ ይላሉ ፈረንጆች ሎርድ ኦፍ ኢግኖራንስ ደንቆሮ ጠላት ዛሬ ሳይሆን ነገን ነው የሚገለው ጠላት አሁን ይገላል ደንቆሮ ግን ልጅ ተውዘት እንዳይደርጉ ነገን ይገላል ዛሬ ብቻ ሳይሆን ኢማጂን ልጆች ተውዘት እንዳይዱ የሚከለክል ነፃ አውጪ ታጋይ ያልተማረ ሰው ነገ ሰብስቦ ምን አይነት መንግስት እንደሚሆን አስቡት ከማኻ ከተማሃረ ካብ ሻባይ ክፍሊ ዶክተር የድበለዳ ከማኻ ይኾኑ ካባኻ ዝፈልዮም እንታይ ኣለዎም እንታይ ዝብል ዘሎ መብዛሕትኡ ግዜ ዛ ደንቆሮ ትብል ቃል ብጣዕሚ ድመርፃ ሰብ እዚ and I don't know the definition now that's ጽቡቅ ገይሮም ነጊሮም መድዮም ወላ ይነገርዎን ደንቆሮ ዝበሃል ደንቆሮ ትበሃል ኣበይ ከመይ ግዜ ክትጥቀመላ ዝያዳ ብሉፅ ገላፂት ኮይና ትስማዓኒ መሲልኩም ገለገለ ሰብ ደንቆሮ ንመን ዝብረን ዘይተማሃረ ሰብ ከም ዝብል ኣለ ጌጋ እዩ ዘይተማሃረ ይኮነ ደንቆሮ ማለት ክመሃር ዕድልና ሃለዎ እኹል ዝኣክል ትምህርቲ ኩሉ ነገር ኣብ ቅድሚኡ ከሎ ክመሃር ዘይመርጽ ማለት እዩ ናይ ደንቆሮስ እዩ you have every chance ኣብ ቅድሚኻ ክትመሃርን መንገድኻ ክትቀይርን ጉዕዞኻ ክትቀይርን ግን በታ ዘለኻያ ጌጋ መንገዲ ንኽትከይድ ክትመርጽ ከለኻያ እዚ ሰብ እዚ
سلام ስለዘበገሰ ከባቢና ጥራይ ኮነሲ ወላት ኖቤል ኮሚቴ ዝበሃልውን ናይ ሰላም ኖቤል ፕራይስ ይቦሞ ብዙ ሰርሑ ስራት ጥራይ ኮነን ኣብ ልዕሊኡ ብዝነበሮም ተስፋታት ክትብሎ ትኽእል ኢኻ ኣብ ትግራይ ብዝገበሮ ነገር ክመሃር ይግቦ ነይሩ ናይ ትግራይ ዝሕዝን እዩ ክትብሎ ትኽእል ኢኻ ኣብኡ ግን ክመሃር ይኽእል ነይሩ ክመሃር ዘይመርፅ ብተደጋጋሚ ኩናት ጥራይ ዝመርፅ ሰብ ንሱ ታደንቆሮ ትበሃልሲ ፕሮጀክት ይዝገብረሎም ዘሎ ንሱ ይደንቆሮ ነታ ደንቆሮ ድማ ናብ ካልኦት ሰባት ከላግባ ይፍትም ብዙሕ ግዜ ከም ኢሉ ደንቆሮ ይልፀር ምክንያቱ ናቱ ምስሊ ስለ ዝኾነ ቶም ካልኦት ፋኖ ትማሊ ትውድሶም ነርካ ከም ፋኖ ጅግና ያለን ትብል ነርካ ምክንያቱ ኩርስኻ ንምውሓስ ንይግብኣና ይዝበልዎ ኣብ ጎንኻ ኮይኖም ተቃሊሶም እዮም ድሕሪኡ ንዓታቶም ጠሊምካ ምስቶም ትዋጎም ዝነበርካ ህወሓት ማለት እዩ ኣብ ፕሪቶሪያ ተሰማሚዕካ ኣይሶምን ሳልስቲ ምስኦም ተሻሪክካ ነቲኦም ዝሕግዙኻ ዝነበሩ ከተጥፎም ኢልካ መፂኻ እንታይ ዳ ክገብሩኻ ናጣቑሑ ክቕበሉልካ ይዋጉኻ ኣለዉ ወላ ሓንቲ ዓቕሚ ነበሮም ክዋጉኻ ግን በታ ዝነበረቶም ተዋጊዮምካ ሳብ ሕጂ ድማ ዘጋቢሎምካ ስለዚ ድንቁርና ንስኻ ኢኻ ብሚልዮናት ድሮን ተገዚኻ ትሕቲ ቅርፂ ናይ ሃገርካ ትዕንዙ ኣለኻ ስለዚ ደንቆሮ መን እዩ እሳቶም ኣብ ጎቦታት ወፂኦም ንኣብነት ፋኖሲ ቢንቶታት ናይ ዓዶም ቦምባ ተኺልካ ወይ ፈንጂ ተኺልካ ምፍንጃር ይጠፎም ነይሩ ኣይገብርዎን እዮም ግን ንዓዶም ስለ ዝኾነ የስ ንፀላኢ ክሓሳብ ዝኽእል ነገር ይገብሩ ኣለዉ እዮም ሕማቕ ክትገብር ግድን እዩ ንፀላኢኻ ክሰር ስትራቴጂካዊ ስጉምታት ክትወስድ ግን ንሱ እዩ ናይ ሃገር መራሒ ታንክን ባንክን ሒዙ ዘሎ ሃገሩ ዝጥፍእ ዘሎ እዩ ስለዚ ንመን እዩ ደንቆሮ ኢሉ ክዋራ ዘየሉ ናይ ብሓቂ ዘሕፍር እዩ እንተቶም ፋኖ ኩሉ ግዜ ይፈልጥዎ ብቅዓቱን ደረጁን ስለ ዝፈልጥዎ ኣርታት ሕሙማ እዮም ዝሃርሙ by the way ብዛዕባ እቲ ናይ ኣንደርጋቸው ዝበሎ ሓሶት እውን መልሲ ሂቦም ኣለዉ ሂቡ ኢሎም እንተው ሓደ ናቕፋ ፕረስ ኣውፂዎ ነይሩ እዩ እዚ ንሱ ዝብሎ ዘሎ ሓሶት ምዃኑ ስለዚ ኣብ ፓርላማ ወፂኡ ዝበሎ ሽመይ ጠቒሱ ንተጋሩ ትብድል ኣለኻ ንህወሓት ኢና ፅልእናትና እምበር ምስ ህዝቢ ትግራይ ኣይኮነን ኢልና መልእኽቲ ናብ ኤርትራ ገፀይ ኣይከትኩን ብምባል ኣብ ዝተወከስናሉ ሓበሬታ ሓቢሩና ኣሎ ይብላ ኣሎ ኣብ አንከር ሚድያ ቀሪቡ እውን መልሲ ክህበሉ ምዃኑ ድማ ነጊሩ ኣሎ ስለዚ ሓሳዊ ተባሂሉ ኣሎ ሓሳዊ ኣዳራሽ ገዛ መዕነዊ ሓሳዊ ምዃኑ ግን ብኩሉ ማለት ንኤርትራ ንሓደ ሰብሲ ኣብ ሓፂር ግዜ ክንዲዚ ዝኣክል እሞ ካብ ኩናት ኣብ ዘየለኻሉ ክንዲዚ ክትቅየር ኣይትኽእል ኢኻ ኤርትራ ኢትዮጵያ ናይ ፕሮፓጋንዳ ኩናት ዳይክልዎም ዝኽእል በርካታ ኩናት ኮ የብሎምን ግን ትማሊ ኩናት ጠጠም ዝበለ ንኤርትራ ከምዚ ኢልዎ ምን ሊፈጠር እንደሚችል መገመት ጎረቤቶቻችንን ካልያዝን ፈተና ይገጥመናል የሚል ሐሳብ ነበረን ደሞ አየነው በተግባር ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል መታረቃችን የግለሰቦች አለመሆኑን ከምትሪ ወደለሁም ስምዑ ዳህን መታረቃችን የህዝቦች መሆኑን ከኤርትራ መንግስት በላይ የኤርትራ ህዝብ በተግባር አሳይቶናል እሱም በኋላ መጣበታለሁ ሶማሌ ስንሄድ መቼም መስኪን ህዝቢ ኤርትራ ትረኽቦ ብዙሕ እዩ ምክንያቱ ወላ ወንቲ መንግስቲ ኤርትራ እኳ እንተው ሓደ ካልኩሌት ገይሩ ስለ ዝገብሮ እቲ ነገራት ናቱ ሃንደበት እውን ኣይኮነን እዚ ነገራት እዚ ምክንያቱ ንኣብይ ኣሕመድ ከምዚ ክገብር ከም ዝኽእል መንግስቲ ግምት ከም ዝነበሮ ንፈልጥ ኢና ኣበይ ብዙሕ ግዜ ነጊረኩም ያነ ኣብዚ ሓበሬታ ኣኪብና ነምፅኦ ዘለና ጭብጣ ስለ ንረክብ ሚኒስትር ጉዳያት ወፃኢ ናይ ኤርትራ ኣቶ ዑስማን ሳልሕ ንመጀመርያ ንኣዲስ ኣበባ ከይዱ ምስ ኣቢ ምስ ተራኸበ ንሱን ፖለቲካዊ ኣማኻሪ ናይ ኤርትራ ኣቶ የማነ ገብረኣብን ከይዶም ምስ ረኸቦ ተመሊሱ ንኤርትራ ኣብ ዝሃበ ፀብፃብ ለኽባት እዚ ሰብ ተጠንቀቐሉ ከም ዝበለ ይንገር ኣብይ ኣሕመድ ማለት እዩ እዚ ሰብ እዚ ክእመን ዝኽእል ሰብ ኣይኮነን ብምባል ገሊፅዎ ነይሩ ስለዚ ኤርትራ ግምታት ነይርዎም እዩ ስለዚ ግምታት ስለ ዝነበሮም ነታ ተዋስኦ ቤላ ገይሮም ተዋሲኦማ እዚ ፕሌይ ሎንግ ብላ ክሳብ ዕላማኻ ትሃርም ክትዋስእ ኣለካ ተዋሲኦም ዕላሞም ሃሪሞም ግን ህዝቢ ኤርትራ እንታይ ነይሩ ትፅቢቱ ህዝቢ ኤርትራ ናይ ብሓቂ ሽግሩ ዝተፈትሐ ይመሲልዎ ነይሩ እቲ ናይ 2018 ንሪኦ ዝነበርና ስምዒታት ናይ ብሓቂ ህዝቢ ኤርትራ ናይ እስራታት ዓመት ዘጋጠመ ፀገም ተፈቲሑ ድሕሪ ሕጂ ውግን ወረውግን ኣይክሉን እዩ ዝብል ዓብ ተስፋ ገይሩ ነይሩ again ልክዕ ከምቲ ድሕሪ ናይ 30 ዓመት ቃልሲ ተስፋ ገይርዎ ዝፀንሐ ምስ ን30 ዓመት ዝፀቆጦ ዝጨፍጨፈን ሃገር ዕርቂ ፈጢሩ ናይ ሰላም ጉዕዞ ዝጀመረ ካሕሳኪ ሓተተ ይግባኣኒ ኢሉ ከሽተሸምገለ ዝተበገሰ
ሕጂውን እንተኾነ ናይዚ ኩሉ ዝሓለፈ ከይተዛረበ ብሰላም ጉዕዞ ክጅምር ይፈቲኑ እንተኾነ ካልኣይ ግዜ ተኸሊፉ ስለዚ ብሕጂውን ከጋጥም ስለ ዝኽእል ነቲ ህዝቢ ኤርትራ ተጠንቀቕ ስምዒታት ክሓሊኻ ሰላም ግበር ክብለካ ይደሊ ይርዮ ስለ ዝኾንኩ ንእሽቲ ተስፋ ምስ ተረኸበ ፍትሕትሕ ኢሉ ታሽመይ ዝኸውን ተስፋታትካ ደረት ግበረሉ ምክንያቱ ጎረቤትና ኣዝዮም ኮምፕሌክስ ዝኾኑ ሃገር ስለ ዝኾኑ ጥንቃቐ ጌርካ ክትከይድ ዝያዳ ምዕፅንታና ንህብ ምክንያቱ መጠን እቲ ዝገበርካዮ ጥንቃቐ መጠኑ ኢኻ ክትጉዳእ ትኽእል ፅባሕ ንጎውን ነዚያ እውን ብተገዳስነት ክንሰምዓ ካልእ እዚያ እውን ስምዑለይ ምልክት በተደጋጋሚ አንስቻለሁ ደግሜ አቋሜን ለመግለጽ ሊመቸኝ ቀይሕ ባህሪ ብዝምልከት በተደጋጋሚ አልዕሎ ዳግም ዘለኒ መርገፅን ምግላጽ ከተመን ምንቲ እስራኤል ጎበታት ጎላን ስለምንታይ ሒዛቶም እስራኤል ጎበታት ጎላን ዝሓዘትሉ ምክንያት ንሃገራዊ ድሕነተይን ህልውና ይጠገም ከጋጥመኒ ይኽእል ኢላ ስለዝኣመነት እዩ ኢትዮጵያ ኣፍ ደገ ባህሪ ኣየድልያን ኢሉ ዝኣምን ሰብ ድማ ሓደ ተፈጥሮኣዊ ሕጊ ዝስሕዝ ዘሎ ይመስለኒ ሰብ ይውለድ ይዓቢ ይኣርግ ይመውት እዚ ተፈጥሮ እዩ ቀይሕ ባህርን ኢትዮጵያን ውን ከምዚኦም ኣብ ዝኾነ እዋን ምዕራግ ምድኻም ዘጋጥም እኳ እንተኾነ ቀይሕ ባህርን ኢትዮጵያን ዘለዓለም ተፈላለዮም ክነብሩ ኣይክእሉን ሰሚዕኩም ኣለኹም ስለዚ ቀይሕ ባህርን ኢትዮጵያን ዘለዓለም ተፈላለዮም ክነብሩ ይክእሉን እዮም ባህርና ባሕሪ ይኸቡና 50 ኪሎ ሜትር ኢና እንደለና ሰፊሕ ባሕሪ እዩ ዘሎ ኢትዮጵያ ብዙሕ ህዝቢ ኣለዋ ብላብላ ኣብ ዓሰብ ወደብን ፅርግያን ሪፋይነርን ሃኒፅና ነርና ምስተዓረቕናሲ ስለምንታይ ናይቲ ዝገበርናዮ ካሕሳ ዘይትበና ናይቲ 30 ዓመት ብጥርሑ ዝተጠቀምካሉ ወደብና ገንዘብና ምስሃብካና ናይቲ ኩሉ ዝገበርካዮ ዝሰረቕካዮ ፋብሪካታትን ዘባኸንካዮ ዕድልናን ዝጨፍጨፍካዮ ህዝብናን ዘዕንኻዮ ትሕተ ቅርፅናን ኩሉ ነገርና ቱ ካሕሳ ምስሃብካና ናይታ ኤርቤስካ ናይታ ትብላ ዘለካ ጀን ዕፍሪት ሽዑ ክትሓትት ትኽእል ኢኻ ንሱ እውን ክወሃበካ ኣይኮነ ንስኻ ኢኻ ክትበና እምበር ንሕና ንመልሰልካ የብልናን ምክንያቱ ጥልያን ኣብ ኤርትራ መንገዲ ባቡር ሰሪሐ ኢና ትሃቡን ይበለትና ወደብ ዓሰብ ይኹን ወደብ ናይ ባፅዕ መሰረታዊ ህንፀት ገይረሉ ይሃቡና ይበለትና ስለምንታይ ንዓና ኣይኮነት ጌራቶ ሃብቲ ናይ ኤርትራ ንምምዝማዝ ፍርያት ናይ ሃብቲ ወሲዳ ንዓዳ ክትረብሓሉ ኢላ ጌራቶ ረቢሓትሉ ድማ እያ ወላ እኳ ከምቲ ዝድለ እንተዘይረብሐት ጥልያን ምክንያቱ ትሕተ ቅርፂ ዝገበረቶ ዝያዳ ንክትረብሕ ናሓሰበት ከላ እዩ ሃንደበታዊ ሽግር ኣጋጢምዋ ብዝኾነ እዚ ጉዳይ እዚ ንዝመፅእ ዝወለዶ ንኤርትራውያን እዚ ሕቶ እዚ ኩሉ ግዜ ንኤርትራውያን ዝግደፍ ኮይኑ መንግስቲ ኤርትራ እንታይ ልመሊስ ኣሎ ነዚ ጉዳይ ናይ ብልፅግና ዘረባ ሰሚዑ ቀጥታዊ መልሲ ዝሃቦ እንተሎ እቲ ረሳሕ ዝኾነ መለለይ ታርጋ ናይ ብልፅግና መሊሱ ይቕፅል ኣሎ ቀፃሊ ኣብዚ ዝመፆ ናይ ኣይ ዶንት ኖ ነቲ ሃውስ ኦፍ ፒፕልስ ገለ ዝብልዎ እውን ኣብቲ ናይ ፌክ ዝኾነ ፓርላማ ዝበሃል መፅኡ ዝገብሮ ዘሎ እዩ as it will be recorded and this is the public domain and this is in the public domain እዚ ዝብሉ ንብሎ ዘለና ብተደጋጋሚ ናብ ቅድሚ ህዝቢ ዝተባሃለ ማለት እዩ ብናይ ብልፅግና መራሕቲ ይኹን መራሒ ናይ ብልፅግና ኣብይ ኣሕመድ ከምኡ ውን ናቱ ዓበይቲ ጀነራላት ብተደጋጋሚ ኣብ ልዕሊ ሰራዊት ኤርትራ መንግስቲ ኤርትራ ህዝቢ ኤርትራ በተደጋጋሚ ዓብ ክብሪ ክቡን ክምጉሱን ክውድስዎም ከሎም ቪድዮታት ነሪአኩም ፀኒሕና ብዙሕ ግዜ ተራእዩ ስለዚ ተግባር ናይ ኤርትራውያን ኣብቲ እዋኑ ተመጉስሎምን ተጣቂዕሎምን ተመስኪርሎምን እዩ ሎሚ ተመሊሱ ንዑ ነቲ ዝመስከሮ ነገርን ሎሚ ተዛረቦምን በዓሉ እዩ ክፈርዶ ዘለዎ ብምባል መሊሶም ኣለዉ Fair Army ስለዚ the cheap and despicable እዚ ሕሱርን ውርደተኛን ዝኾነ ሓሶት ናይዚ ብልፅግና ፓርቲን ናይቲ መራሕዮምን ንዕላማናቱ ኣጀንዳ ንምፍጣርን ነቲ ዘሎ ኩነታት ንምቕያርን ምዃኑ to demo and rationalize subsequent እቲ ቀንዲ ዕላማ ናይ ውግእ ኣጀንዳ ኣንጻር ኤርትራ ስለዝኾነ ፕላን ናይ ውግእ ስለ ዘለዎ ንህዝቢ ኢትዮጵያ ኣብ ጎኑ ንምግባር ገለ ናይ ትግራይ ክፋል ድማ በቲ ዝተገበረኩም ኤርትራ በዲላትኩም ኢሉ ብቐርሒ እንትዲ ብካልእ ኣብ ጎኑ ንምስላፍ ኣብ መንጎ ተጋሩን ኣምሓሩን ውግእ ፈጢርካ ወይ ባእስ ፈጢርካ ነቲ ዘሎ ኩነታት ተጠቒምካ ገለ ክፋል ኣብ ጎንኻ ንምምፃእ ኩሉ እቲ ዕላማ ድማ መወዳእታ ናይ ኤርትራ ልኡላዊ ባሕሪ ንክትወስድ ዝግበር ዘሎ ኣጀንዳ ምዃኑ እዩ እዚ ከዓ ወራር ንምክያድ ምዃኑ እንዴድ ናይ ብልፅግና መራሒ ነቲ ጌም ናቱ ነቲ ፕላን ናቱ ከይተረዶ ነጊርና ኣሎ ምክንያቱ እንታይ ኢሎም ኣለዉ in the same speech
some in the same with some analogy with the Golan Heights نستنى Golan أخرانات Golan زبالو to justify his reckless and illicit war agenda against Eritrea. ስለዚህ እስራኤል ናይ ሉላው መሬት ሱሪያ ወሪራ ሒዛቶ ዘላ Golan Heights ሒዛ ነራ ኣብ ዘበነ ዶናልድ ቀደም ያ ሒዛቶ ግን ኣብ ዘበነ ዶናልድ ትራምፕ ድማ ብዛዕብየ ከም ትሕዞን ከም ትቋጽሮን ገይርዎም ስለዚ ነዚ ሕጂ ድማ ተወሳኺ ክትቅጽል ወንተ ሓስብ ዘላ ንእስራኤል ከም ኣብነት ተጠቀመ ናይ ካልእ ሉላው ሃገርን መሬትን ባሕርን ክወርርሞ ንናተይ ናሽናል ሴኩሪቲ የድልየኒ ትብል ስለዝደለ ትፕላናቱ ድማ ንዓለምና ነጊርዋሎ ሃየቶም ዘይፈለጥኩምን ክሽፍኑሉ ተሓስቡ ዝነበርኩምን ነቲ ጉዳይቲ ብግልጽ ነጊርኩም ኣሎ ካብዚ ዘሎ ጉዳይ ንዓኻትኩም ዝመልከት እዩ እናበለ ሚኒስትሪ ሓበሬታት ኤርትራ ሚኒስትር ሓበሬት ሃገር ኤርትራ አቶ የማነ ገብረ መስቀል ገሊጽሎ ነዚያ እውን ሸንኮለል ከብልዋር የለኹም ብዝኾነ አቲ መግለጽ ሙሃቡ ኸማን ጽቡቕ ነገር እዩ ንሽተይ ኩስኸልኩም ኣብዚ በሆነ ጊዜ መድከም ቢኖርም ቀይ ባህርና ኢትዮጵያ ለዘላለሙ ተነጣጥሎ መኖር አይችሉም። እቲ ናሓቶ ዘለና ድማ ቀቲልና ክንምንዝዕ ኣይኮነን ዝደሊ እንተልዩ ኣብ ኣፍሪካ ዝዓበየ ግድብና ኢትዮጵያ እዩ ብናይ ቢዝነስ ሕጊ ኣብኡ ናይ 15 ወይ 20 ሚእታዊት ብርኪ ወሲድካ ንኢትዮጵያ ኣፍደገ ምሃብ ይከኣል እዩ እዚ ከብደኒ እንተይሉ ኣብ ኣፍሪካ ቀዳማይ መገዲ ኣየርና ኢትዮጵያ እዩ ኣብኡ 5 ወይ 10 ሚእታዊት ቢውን ዝኽእል ነገር እዩ ምክንያት ክትከላኸል እንተሓሰብካ ብቐጻሊ ምዕዳት ስለዘይከኣል ናብ ዘየድሊ ነገር ከይተኣትወን ከሎ ብሰላም ብድርድር ክውዳእ ኣለዎ ኢለ ኣኣምን በቀጣይነት ማስቀረት ስለማይቻል ወደማያስፈልግ ነገር ሳይገባ በሰላም በድርድር መጨረስ ተገቢ ነው ብዬ አምናለሁ። بزخونه كم نريد لنا نبحكي زحزن مراحل مخانو كم بحدش تمسكير له حليف له قال لك هبتي بزعبوز بحال زلو اسكزي خنسمع شجروا بلا كأنه 15 شهر كورا كلمة هذا دخل بعفر خطأت أزغني تجاوي ومسحين يرمو لو ما عدت من قد أير مخفاتوس عيوة بانك زنا بتجنا عشرة قطعات زكاة مفتني محور إيكونومي تجا ما تصفى درفت محتاج قربون رجعت عفت وكنات كوينيو وخبون مستنايتي كوينات كتايون حاجة رجع بجينا ونورمال تدخل لسيز ولون بس حسبت تصفير اليوم زبون نفس اللي وزول وان كوينات الحين خبير خايت هوا هنا ذيك تسيب رجبو صبو بتوصلنا بالقرب تحز تقرأ زلوا خوناتاتيو هذا مستي أب وجه صغني مستزين ورا مكس خاص كم حزب بتعمي تربيشو شنيحو كم تكون تعطونا يفولتون يرو زنا قراون نين ورا وقف مسيو بتفعل عليه من قدي ثور نزارون إحنا وزعي جيز بحالين ورا كأو قدميت مالي تنالنا كم زين يرو anyway كابز قتلنا تي قداينا تقراي نابي قصو كخيديو بوغيرو دي تفتحيو كملس ديو بزو حتوتات قدي في اللاب زلو مجم كونتات نا إثيوبيا نا تقراين أنا بغتا تسألونا كونتات قبل المخانو زي حدقنيا مراحي نابل تسقدنا دما نيرترا ترقاقيا بقعزوها نخي تخيد ببزوح من قدز عنكفا زلو مراحي سلوزخوني نخلو ناتعزبكا ناتغتاتلكا زد اللي حبريتان مكتتعلم مقبار كاللينايو نزد ما بقول ما بزكى لنا من قديك نكاتلو كنفتنينا ناب قداينا يرترا مسن نسجر مجمريا بتي بزح شيرز قبرو وزلو كنجمر كم تري ود لهم بروفيسور أسمرو ملقسة أبزي الله تحبريتا كريكم where is it سنسرعتنا يموتوا سئلنيرا على تلدد ناي بزعبا موتوا تكلس حبريتا نيرا بزغنة بروفيسور أسمرو ملقسة حركاتهم عبيت مهوراتنا يرترا أبزك 4 معلتات كم زحلفون بزعبو دما كابانا معرير تراويان ህዝቦ ኦሮሞ ብዛዕባ ብዙሕ ክጽሕፉን ክዛረቡን ይርእ ስለዘለኹ ተገሪመ ምክንያቱ ነቶም ዘይንፈልጥ መጀመርያ መንግስቲ ሰማያዊ ዋርስካ ክብሎ ይደሊ ሓደ ዓብይ ምሁር ናትናዮ ብዙሕ ግዜ ቪድዮታት ናቱ ነምጽእ ዝነበርና ኣብ ታሪክ ኣብዚ ኩነታት ናይ 2098 ዝነበረ ዘጋጠመ ገፈታት ብምሉእ እውን ሰኒዱ ዘቐመጠ ሓደ ዓብይ ምሁር እዩ ኣብ ኩነታት ናይ ኦሮሞ نتحقي ناي أورومو تنتهوي حقناتهم تجدا سيستم زبحال بزبالة من قد دوكمنت زقبر اللومن أبتناي حزب أورومو زي كسجر زي كل عبي تاريخ زقدفة عبي بروفيسور ناير ترايو سلزي دارجا
موت ناي عبد ممهر عبليك ناي إرترا بروفيسور أسمرام لقسي بحق زحزم كوينو منكس سماية وارسو نعو نسدرا بيتو دما أملاخ صنعاتي هاب كنبلنا دالي كم زعينت عب سرح زقبريقن حلف كله نبار سرح سلزقدفه يس موتو كم سبيح ممكا سروحو قن حوارك غطليو ناي بحق دما بزحات مهورات بوليتيكانياتات صلوتناي أورومو دارقا بزح صحفات كصحفر يالغو حدا كابهم جوار زحفا أبزغد ميزاراهو هميا زينا عرفتناي بروفيسور أسمرام لقسي ناي بحكي حدا عابي سكولارينا كثيرنا يبلالو صوتو أنياتو أبناي أورومو قداسي سمبوين أبتناي أورومو ليتريتشر أزيو عبي سمبرات وي عبي حد قز قدفة ليك أونتنا يرترايو كم زلومي أورومو اللي تناي أورومو أنصار يرتراك فكر كي وعلى خلو قبل عليه يرترا عبي كبرين يروا أنتي زي أنت أبزمسي الكبريرة إلي سمارن بروفيسور قديونن بحرك علو خلو زبال ويم حرك أبتم ناي أورومو اللي تي هزوا قنبار ويون قالسز بيرترا نتنا نشوانا جاوستن حلا اللي تنشعيركم ناس ممسعكم سي كسعرو كم زخلو زأمنكمنا معلتنا سنتكم سي نعاكم ترى يكون معلتنا سنتكم نعناون حرنت كم زسمعنا زقبرين مبال عبد كبراب الإيرترا أبتقالسز بيرترا كم زنبرا ميزن قرقن أبزا قربيتنا حقر معرخن داي حالا فاخن قبر لهم صبوخن قبر نخيل تسلبيت أمان سعرنا ممسع أكل نايتا أبتا 4 كيلو تبهال مدبر بيت منقسناتهم زستقبره قال نجر علوم كون علوم مهنياتو تجارو وملسن كالوتن قالسز بيرترا عليهم زر داينا برن أبغون يرترا خوينا بزوج تقالي سمي كمية لهم تسلبيت أمنا زز مثل political structure زقبروا بحر بزخنة كابتن تناوسينا قبلي ني زين عرفتي بروفيسور أسمرام لقسي عبا حزني سمعنا يقدا زحبن تعرف كاسلو زلو بو نخرق كنبل ندلي